ኣርእስተ ዜና። ዘበን መለወጢ ብሄረሰብ ወላይታ በዓል ዮዮ ጊፋታ ኣብ ከተማ ወላይታ ሶዶ ብድምቀት ይኽበር ኣሎ። ካልኣይ ዙር ሰለስቲኣዊ ድርድር ደንብታት መምርሕታትን ኣለቓቕቓን ማይ ዓብዪ ግድብ ሕዳሴ ኢትዮጵያ ሎሚ ኣብ ኣዲስ ኣበባ ተጀሚሩ። ኣብ ቤኒን መኽዚን ነዳዲ ብሰንኪ ዘጋጠመ ሓደጋ ባርዕ ሓዊ 35 ሰባት ህይወቶም ሓሊፉ። ዓኾ ዓኾኾይ፣ ዓኾ ዓኾኾይ። ዓኾይ ዓኾኾይ፣ ዓኾይ ዓኾኾይ። ጸልማት ውጻእ ብርሃን እቶ። ቁንጪ ውጻእ ትዃን እቶ። ሓሪ ጥፋእ ሽሻይ እቶ። ጽልኢ ረሓቕ ፍቕሪ ምጻእ እናበልና። ጭንቂ ጸላም ክራማት ወጺኡ። ሓድሽ ዘበን። ሓድሽ ተስፋ። ዘበነ ብርሃን። ዘበነ ሰላም። ዘበነ ፍቕሪ። እወ፣ ካበ ዘበነ ሉቃስ ናበ ዘበነ ዮሃንስ እንኳዕ ኣብጽሐኩም። እንኳዕ ኣብጽሐና። ኣበ ዘበነ 2016 ዓመተ ምህረት። ዝወፈረ ናብ ዓዱ ዝምለሰሉ። ዝሓመመ ዝድሕነሉ። ዝነገደ ዝኸስበሉ። ዝተምሃረ ዝምሰለሉ። ዝተኣሰረ ምሕረት ዝወርደሉ። ሰናይ ሓድሽ ዓመት ይኹነልና። ሰናይ ሓድሽ ዓመት። ርሑስ በዓል መስቀል። ርሑስ በዓል መስቀል። ዓኾ ዓኾኾይ፣ ዓኾ ዓኾኾይ። ዓኾይ ዓኾኾይ፣ ዓኾይ ዓኾኾይ። ጸልማት ውጻእ ብርሃን እቶ። ቁንጪ ውጻእ ትዃን እቶ። ሓሪ ጥፋእ ሽሻይ እቶ። ጽልኢ ረሓቕ ፍቕሪ ምጻእ እናበልና። ጭንቂ ጸላም ክራማት ወጺኡ። ሓድሽ ዘበን። ሓድሽ ተስፋ። ዘበነ ብርሃን። ዘበነ ሰላም። ዘበነ ፍቕሪ። እወ፣ ካበ ዘበነ ሉቃስ ናበ ዘበነ ዮሃንስ እንኳዕ ኣብጽሐኩም። እንኳዕ ኣብጽሐና። ኣበ ዘበነ 2016 ዓመተ ምህረት። ዝወፈረ ናብ ዓዱ ዝምለሰሉ። ዝሓመመ ዝድሕነሉ። ዝነገደ ዝኸስበሉ። ዝተምሃረ ዝምሰለሉ። ዝተኣሰረ ምሕረት ዝወርደሉ። ሰናይ ሓድሽ ዓመት ይኹነልና። ሰናይ ሓድሽ ዓመት። ርሑስ በዓል መስቀል። ርሑስ በዓል መስቀል። ዓኾኾይ ባዕሉ። ዓኾ ዓኾኾይ፣ ዓኾ ዓኾኾይ። ዓኾይ ዓኾኾይ፣ ዓኾይ ዓኾኾይ። ጸልማት ውጻእ ብርሃን እቶ። ቁንጪ ውጻእ ትዃን እቶ። ሓሪ ጥፋእ ሽሻይ እቶ። ጽልኢ ረሓቕ ፍቕሪ ምጻእ እናበልና። ጭንቂ ጸላም ክራማት ወጺኡ። ሓድሽ ዘበን። ሓድሽ ተስፋ። ዘበነ ብርሃን። ዘበነ ሰላም። ዘበነ ፍቕሪ። እወ፣ ካበ ዘበነ ሉቃስ ናበ ዘበነ ዮሃንስ እንኳዕ ኣብጽሐኩም። እንኳዕ ኣብጽሐና። ኣበ ዘበነ 2016 ዓመተ ምህረት። ዝወፈረ ናብ ዓዱ ዝምለሰሉ። ዝሓመመ ዝድሕነሉ። ዝነገደ ዝኸስበሉ። ዝተምሃረ ዝምሰለሉ። ዝተኣሰረ ምሕረት ዝወርደሉ። ሰናይ ሓድሽ ዓመት ይኹነልና። ሰናይ ሓድሽ ዓመት። ርሑስ በዓል መስቀል። ርሑስ በዓል መስቀል። ዓኾ ዓኾኾይ፣ ዓኾ ዓኾኾይ። ዓኾይ። ኣርእስተ ዜና። ካልኣይ ዙር ሰለስቲኣዊ ድርድር ደንብታትን መምርሕታትን ኣመላልኣን ኣለቓቕቓን ማይ ዓብዪ ግድብ ህዳሴ ኢትዮጵያ ሎሚ ኣብ ኣዲስ ኣበባ ተጀሚሩ። ዘበን መለወጢ ብሄረሰብ ወላይታ በዓል ዮዮ ጊፋታ ኣብ ከተማ ወላይታ ሶዶ ብድምቀት ይኽበር ኣሎ። ካብ ወጻኢ፣ ኣብ ቤኒን መኽዚን ነዳዲ ብሰንኪ ዘጋጠመ ሓደጋ ባርዕ ሓዊ 35 ሰባት ህይወቶም ሓሊፉ። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ሓቢረኩም ክጸንሕ እየ። ብሰንኪ ቴክኒካዊ ጸገም ንዝነበረ ምቁርራጽ ይቕሬታ እናሓተትኩ ናብ ፈላማይ ዜና ክሰግር። መለወጢ ዘበን ብሄር ወላይታ በዓል ዮዮ ጊፋታ ኣብ ከተማ ወላይታ ሶዶ ብድሙቕ ይኽበር ኣሎ። እቲ በዓል ላዕለዎት ሓለፍቲ ስራሕ መንግስቲ፣ ኣቦታት ሃይማኖትን ዓበይቲ ዓዲ ከምኡ እውን ዝተፈላለዩ ክፋላት ሕብረተሰብ ተረኺቦም። በዓል ዮዮ ጊፋታ ብሕብረትን ምትሕግጋዝን ከምኡ እውን ብዝተፈላለዩ መደባት እናተኸብረ ከም ዝርከብ እውን ተገሊጹ ኣሎ። ዘበን መለወጢ ብሄረሰብ ካፊቾ ኣብ ቦንጌ ሸንገቶ ይኽበር ኣሎ። ናይ ቤኒ ሻድዬ ባሮ ብካፈቾ ልዑል ትርጉም ዝወሃቦ ጸጋን ዘይድህሰስ ሓድግን እቲ ብሄረሰብ እዩ። ዘበን ኣቆጻጽራ ህዝቢ ካፋ እዋን ኣዝመራ መሰረት ገይሩ ዝፍጸም እንትኸውን፣ በዚ ኣቆጻጽራኡ ልክዕ እውን ነቲ በዓል 77 መዓልትታት ተተርፍዎ፣ ብመሰረት ቁጽሩ ፍሉይ ስያመ እናሃበ ኣዝመራ 77፣ ኣዝመራ 70፣ ኣዝመራ 60 እንዳተባህለ 25 መዓልትታት ተተርፍዎ ኣርዑት ነዊቱ ከም ዘዕርፉ ይዝረበሉ። በዚ ድማ እቲ ሓረስታይ ኣብዑር የዕርፍ፣ እቲ ሕሉፍ ዓመት በቲ ሓዱሽ እንትትካእ ጭፍና ክረምቲ ሓሊፉ ቀውዒ እንትኣቱ ብሄረሰብ ካፌቾ ኣብ ቦንጌ ሻምበቶ ተረኺቦም በዓሎም ብሓባር የኽብሩ። ኣብ ናይ ሎም ዘበን በዓል ሕውነት ንምጥንኻር ካብ ኩሎም ዞባታት እቲ ክልል ኣጋይሽ ዝተዓደሙ ኮይኖም፣ እዚ ድማ ቀጻልነት እቲ በዓል ብምጽናዕ ንኩለመዳያዊ ዕቤት ልዑል ግደ ከም ዘለዎም ተመላኺቱ። ኣብቲ በዓል ካብ ተወለድቲ እቲ ከባቢን ዕዱማት ኣጋይሽን ብተወሳኺ ላዕለዎት ሓለፍቲ ስራሕ መንግስቲ እቲ ክልልን ዞባታትን ከም ዝርከቡ ካብ ኮሚዩኒኬሽን ክልል ህዝብታት ደቡብ ምዕራብ ኢትዮጵያ ዝረኸብናዮ ሓበሬታ የመላኽት። ካልኣይ ዙር ሰለስቲኣዊ ልዝብ ደንብታትን መምርሕታትን ኣመላልኣን ምስዳድ ማይን ዓብዪ ግድብ ህዳሴ ኢትዮጵያ ኣውሮፓውያን 2015 ዝተበጽሐ መምርሒ መግለጺ መሰረት ብምግባር ብዓወት ድሕሪ ዝተዛዘመ ራብዓይ ዙር ምልኢት ማይ ግድብ ህዳሰ ከም ዝኾነ ገሊጾም። ብምዃኑ ኣብዚ ዙር ዝግበር ዘለዎም እምነት ገሊጾም። ካብዚ ብተወሳኺ እቲ ከይዲ ብዓወት ንኽዛዘም ኢትዮጵያ ከም ቀደማ ብቆራጽነት ናይ ባዕላ ግደ ከም ትጻወት ኣረጋጊጾም። ሚኒስትር ማይን መስኖን ግብፂ ሃኒ ስዌላምን ተጠባባቂ ሚኒስትር ማይ ሱዳን ዳውል በይት ኣብድራሕማን ማንሱር ባሽርን ኣብ መኽፈቲ መደረኦም ኣብ ከይዲ እቲ ዘተ ኣብ ስምምዕ ንምብጻሕ ዘለዎም ጽኑዕ ተስፋ ገሊጾም። ሕዚ እውን ንዘጋጥም ምቁርራፅ ደጊምና ይቕሬታ እናሓተትና ዜናታትና ይቕፅሉ ኣለዉ። ሕዚ እውን ምሳና ፅንሑ። ኣብ ማሕበረሰብ ከምባታ መግለፂ ሰላም፣ ሓድነትን ፍቕርን ተገይሩ ዝውሰድ በዓል መሰላም ተወለድቲ እቲ ከባቢ ኣብ ዝተረኸብሉ ብድሙቕ ተኸቢሩ። ኣብ ስታድየም ቡላሬ ብድሙቕ ዝተኸበረ እቲ በዓል ዘበን መለወጢ ብሄረሰብ ከምባታ ብዝተፈላለዩ ባህላዊ ፀወታታት ተኸቢሩ ውዒሉ። ኣብቲ በዓል ተረኺቦም መደረ ዘስምዑ ዋና ኣመሓዳሪ ዞባ ከምባታ መለሰ ኣንጭሶ፣ ህዝቢ ከምባታ ባህላዊ ጸጋታቱ ምስ ስልጣነ ኣተኣሳሲሩ ክኸይድ ይግባእ ኢሎም። የዞኑ ህብረተሰቦች ባህላቸውንና ታሪካቸውን፣ ሰው ሰራሽና ተፈጥሯዊ እሴቶቻቸውን አክብረውና ጠብቀው ዘመናዊነት ከባህላቸው ጋር አስማምተው በመቀበል ሕብረተሰብ እዚ ዞባ ባህሉ፣ ታሪኹን ሓድግታቱን ኣኽቢሩ ብምሕላው፣ ምስ ስልጣነታት እናቀዳደወ ኣብ ኩሉ ከባብታት ውጽኢታዊ ዝኾነን ካብ ኣነነት ብምውጻእ ሃገር ኣቐዲሙ ዝጽዕር ኣብነት ልምዓት ህዝቢ እዩ። ፍሉይ ኣማኻሪ ርእሰ ምምሕዳር ክልል ማእኸላይ ኢትዮጵያ ኣይተ ንጉሴ ኣስራት፣ ክልል ማእኸላይ ኢትዮጵያ ኣብ ዝተመስረተሉ እዋን በዓል መሰላ ምኽባርና ልዑል ትርጉም ኣለዎ ኢሎም። ዞባ ከምባታ ብሃፍቲ ተፈጥሮ ዝተዓደለ ብምዃኑ ነዚ ተጠቒምና ክልልና ክነዕቢ ይግባእ ኢሎም። በማዕከላዊ ኢትዮጵያ ክልል ፈጥነው ከሚበለጽጉ አካባቢዎች ክልል ማእኸላይ ኢትዮጵያ ብቕልጡፍ ካብ ዝዓብዩን ዝለምዑን ከባብታት ሓደ እዩ። ኣብዚ ኸይዲ ምሁራት ኮኑ ኩሉ ማሕበረሰብ ብሓድነትን ሕብረትን ዘለውና ጸጋታት ተጠቒምና ክልልና ክነዕብን ክነልምዕን ኣለና። ኢትዮጵያ ኣብ ልዕሊ ሃገራት ዝግበሩ በይናዊ ማዕቐባት ከም ዘይትድግፍ ምክትል ቀዳማይ ሚኒስትርን ሚኒስትር ጉዳያት ወፃእን ኣይተ ደመቀ መኮንን ገሊጾም። ኣይተ ደመቀ ኣብ መበል 78 ሓፈሻዊ ጉባኤ ውድብ ሕቡራት መንግስታት ተረኺቦም ኣብ ዘስምዕዎ መደረ ከም ዝገለጽዎም፣ ኢትዮጵያ ኣብ ልዕሊ ሃገራት ዝግበር በይናዊ ማዕቐባትን ቁጠባዊ ጸቕጢን ከም ዘይትድግፍ ኣረዲኦም። Unilateral sanctions and coercive economic measures violate the UN principles and international law. ኢትዮጵያ ኣብ ሃገራት ዝሳለጡን ብተናጸል ዝግበሩ ማዕቐባት ጽዕንቶ ቁጠባ ኣይትድግፍን። ትካል ሕቡራት መንግስታት ዓለም ለኸ ሕግታትን መርሃትን ዝጻረር ብምዃኑ እዚ ትካል ደው ክብል ይግባእ እዩ። ንኹሉ ዝሓቖፈ ኣሰራርሓ ንኽህሉ ሕቶና ምቕራብ ንደሊ ኢና። ኢትዮጵያ ኣባል ብሪክስ ንምዃን ብምምራጻ ብጣዕሚ ሕጉሳት ኢና። ብተወሳኺ እውን ግድብ ሕዳሴ ኢትዮጵያ ንረብሓ ኣብቲ ከባቢ ዝርከባ ሃገራትን ዜጋታት ህይወቶም ንምምሕያሽ ዝዓለመ ዓብዪ ፕሮጀክት ምዃኑ እውን ኣይተ ደመቀ ኣዘኻኺሮም። The Grand Ethiopian Renaissance Dam is one such project that meets the legitimate development aspirations of Ethiopians and the region at large. ግድብ ህዳሴ ኢትዮጵያ ብዝምልከት ኢትዮጵያ፣ ግብፂ፣ ሱዳን መበል ካልኣይ ዙር ዘተ ምስላጥ ጀሚሮም እዮም። ኢትዮጵያ ድማ እዚ ዘተ ብምጅማሩ ሕጉስቲ እያ። በዓል መስቀል 2016 ዓመተ ምህረት ሰላም ዝዓስለሉ፣ ፍቕርን ሓድነትን ዝነግሰሉ ንክኸውን ገለ ነበርቲ ከተማ ኣዲስ ኣበባ ሰናይ ትምኒቶም ገሊጾም። ሙሉ ብርሃን ግርማይ። ሆያ ሆየ ሆየ ኣባዓል ማዕዶ ሆየ። ሰናይ ትምኒተይ ንበዓል መስቀል ክገልጾ ዝደሊ ድማ እንኳዕ ብሰላም ንብምልእኹም ሰዓብቲ ክርስትና ብሰላም ናብ በዓል ክብሪ መስቀል ኣብጽሓና ኣብጽሓኩም። ከምዚ ንዓመታ ድማ ነዚ ዘሎ ክፉእ ግዜን መከራን ኩሉ ብሰላምን ብደስታን ብፍቕርን ስደትና የሕጺሩ ምስ ወለድና ኣራኺቡ ብደስታ ብሓጎስ ክገብረልና ከኣኒ ይምነ። ንኹሉ ብሕማም ብኹሉ ብሕማቕ ክፉእ ነገር ዘሎ ድማ ምሕረት፣ ራህዋ፣ ፍቕሪ ዘረዳድእ መንፈስ ቅዱስ ልኢኹ ንኽሓዋውሰና ይምነ። ንብምልእኹም ተኸተልቲ ክርስትና ድማ እንኳዕ ኣብዚ ኣብጽሓኩም ኣብጽሓና። ለመላው የኢትዮጵያ ሕዝብ እንኳን ለመስቀል በዓል አደረሳችሁ። ንመላእ ኢትዮጵያውያን እንኳዕ ንበዓል መስቀል ኣብጽሓኩም። እዚ ሒዝናዮ ዘለና ዓመት ሰናይ ተግባር ዝፍጸመሉ፣ ሰላም ንሰምዓሉ ግበረልና። ናተይ ትምኒት ካብ ብዙሕ ብውሕዱ እዚ እዩ። ለመላው ኢትዮጵያ። ንመላእ ኢትዮጵያውያን እንኳዕ ንብርሃነ መስቀሉ ኣብጽሓኩም ክብል ይደሊ። በዓል መስቀል ከምዚ ንዓመታ ብሰላም ኣብጺሑ፣ ፋሕፋሕ ኢልና ዘለና ዝተፈላለየ ናብ ዓድና ብሰላም የራኽበና። በቃ ካብዚ ንዓመታ ከዓ ዝበለጸ ጌርና ክነብዕሎ፣ መንፈሳዊ ህይወት ክንሕልፎ ክነብዕሎ ደስ ብለኒ ንዓይ። እንኳን አደረሳችሁ። ንመላእ ሰዓብቲ እምነት ኦርቶዶክስ እንኳዕ ንበዓል መስቀል ኣብጽሓኩም ክብል ይደሊ። ንሃገረይ ድማ ሰላማ ረኺባ ኣብ ልምዓት ትዋፈረሉ ዓመት ክኸውን ይምነ። ሰላም ንሰምዐሉ ዓመት ይኹን። እኔ ምኞቴን መግለጽ የምፈልገው ኣነ ሰናይ ትምኒተይ ክገልጸሎም ዝደሊ ንመላእ ሰዓብቲ እምነት ክርስትና እዩ። ካብዚ ብዝሓለፈ ድማ ሃገርና ኢትዮጵያ ሰላም፣ ድሕነታ ተረጋጊጹ ህዝብታታ ከም ድሌቶም ሰሪሖም ዝኣትዉላ ሃገር ንኽትከውን ይምነ። ተኸተልቲ እምነት ክርስትና እንኳዕ ኣብፀሐና። ዘይትምኖ ዘይትምነ ዓዲ ግራተይ ዘይትምኖ ዘይትምኖ ዘይትምነ ዓዲ ግራተይ ዘይትምኖ። ሰላም ኮይኑ ንዓድና ንምለሰሉ፣ ምስ ስድራና ንተኣኻኸበሉ ይግበረልና። ለሀገሬ የምመኘው ብልጽግና፣ ሰላሟን። ንዓደይ ምዕባለ፣ ሰላም ይምነየላ። ክሳብ ሕዚ ካብ ዝነበረ ጎንፂ ትምህርቲ ወሲድና ኣፈላላይ ሓሳብና ኣብ ዙርያ ጠረጴዛ ምፍታሕ ንለማመደሉ ዓመት ይግበረልና። እኔ በዚህ ዓመት ሞተ፣ ተፈናቀለ የሚባል ነገር ባልሰማ በዚህ ዓመት በጣም ደስ ይለኛል። ኣነ ኣብዚ ሓዱሽ ዓመት ሰብ ሞተ፣ ተመዛበለ ዝብል ቃል ተዘይሰምዕ ደስ ይብለኒ። ሰናይ ነገር ንሰምዐሉ፣ ሰላም ንረኽበሉ፣ ፍቕሪ ዝነግሰሉ፣ ሓድነትና ድማ ዝጠናኸረሉ ዓመት ክኸውን ይምነ። ለሀገሬ የምመኝላት ብልጽግናና ደስታ። ንሃገረይ ዝምነየላ ብልጽግናን ሓጎስን እዩ። ህዝብታታ ድማ ሰላማዊ ህይወት ክመርሑ ትምኒተይ እዩ። ኣብ ሆስፒታል ዘለዉ፣ ሓሚሞም ዘለዉ፣ ካብኡ ወፂኦም ብጥዕና ብሰላም ይውፅኡ። ኩላትኩም ኣመንቲ ክርስትና ከዓ እንኳዕ ኣብፀሐና። ሆያ ሆየ ሆየ ኣባዓል ማዕዶ ሆየ ወላዕ እያዶ። ካብ ወጻኢ ናብ ዝሓረናዮም ዜናታት ትንሰግር፣ ኣብ ቤኒን መኽዚን ነዳዲ ብሰንኪ ዘጋጠመ ሓደጋ ባርዕ ሓዊ 35 ሰባት ህይወቶም ሓሊፉ። እቲ ሓደጋ ቤኒን ምስ ናይጄርያ ብትዋሰነሉ ዶብ ትርከብ ትዋሰን ከተማ ሴሜ ፖድዚ ኣብ ዝርከብ ዘይሕጋዊ መኽዘን ነዳዲ ከም ዝኾነ ተገሊጹ። በቲ ሓደጋ ንሓደ ህፃን ሓዊሱ ህይወት 35 ዝተፈላለዩ ክፋላት ሕብረተሰብ ዘሕለፈ እንትኸውን፣ ናይ ንግዲ ሹቓትን ዝተፈላለዩ ንብረታትን ከም ዘዕነወ እውን ሓለፍቲ ስራሕ እታ ሃገርን ነበርቲን ገሊጾም። ኣሜሪካን መሻርኽታን ኣብ ምድረ ኮርያ ወጥሪ ንምፍጣር ይሸባሸባ ኣለዋ ክብሉ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጾም። ኣሜሪካን መሻርኽታን ኣብ ምድረ ኮርያ ወጥሪ ብምፍጣር ከምኡ እውን ኣብ ዶብ ሩስያ ታዕሊም ኣጠቓቕማ ኣጽዋራት ኑክሌር ዘካተተ ሓበራዊ ታዕሊም ብምግባር ንዓለም ናብ ዝኸፍአ ቅልውላው ይመርሓ ኣለዋ ክብሉ እቶም ሚኒስትር ኮኒኖም። ሰርጌይ ላቭሮቭ ኣብ ሓፈሻዊ ጉባኤ ውድብ ሕቡራት መንግስታት ተረኺቦም ኣብ ዘስምዕዎ መደረ፣ ብኣሜሪካ ዝምራሕ ጉጅለ ሃገራት ምዕራብ ግቡኡ ዘይዋጻእ ናይ ሓሶት ኤምፓየር እዩ ኢሎም። ኣሜሪካውያንን ኣውሮፓውያንን ነቲ ካሊእ ክፋል ዓለም ምንዕዓቕ ስለ ዝለመዱ፣ ዝተጻሓፉ ኣገደድቲ ሕግታት ከም ዝጥሕሱን ዓለም ለኻዊ ግቡኣት እንዳተዋጽኡ ከም ዘይኮኑን ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጾም። ከም ጸብጻብ ስፑትኒክ፣ ኣብቲ ሓፈሻዊ ጉባኤ ቅድሚኦም ዝተዛረቡ መራሕቲ ዓለም ናብ ዘይኽበስ ለውጢ ምእታው ኣድሂቡ ዝተገልጸ ላቭሮቭ ከም ዝቕበልዎ ጠቒሶም። ሓድሽ ስርዓት ዓለም ዓይንና እንዳረኣየ ይውለድ ኣሎ ዝበሉ ላቭሮቭ፣ እቲ ቃልሲ ዝፍጠር ዘሎ ኣብ መንጎ ፍትሓዊ ዝኾነ ክፍፍል ሃፍቲ ዓለምን ብዝሃነትን ስልጣነን ዝደልያ መብዛሕትኤን ሃገራትን ስርዓት ኒዮ ኮሎንያል ተጠቒመን ልዕልነት ንክሕለዋ ይሰርሓ ዘለዋ ውሑዳት ሃገራትን እዩ ኢሎም። ጎንፂ ዩክሬን ብወተሃደራዊ ስጉምቲ ዝኾነ ዓይነት ፍጻመ ከም ዘይምጽእ ፕሬዚደንት፣ ይቕሬታ፣ ብራዚል ሉላ ዳ ሲልቫ ንመራሒ ዩክሬን ቮሎዲሚር ዜሌንስኪ ገሊጾም። ፕሬዚደንት ብራዚል ሉላ ዳ ሲልቫ ምስ መራሒ ዩክሬን ቮሎዲሚር ዜሌንስኪ ጎድኒ ንጎድኒ መበል 78 ሓፈሻዊ ጉባኤ ውድብ ሕቡራት መንግስታት ዘትዮም። ሉላ ዳ ሲልቫ እቲ ጎንፂ ብሰላም ንኽዛዘም ግደኦም ከም ዝገብሩ ንዜሌንስኪ ምግላጾም ሮይተርስ ጸብጺቡ። ዜሌንስኪ ብወገኖም ምስ ሞስኮ ክግበር ዝግብኦ ዝኾነ ዓይነት ስምምዕ ሰላም ምህላው ከም ዝጠራጠሩ ድሕሪ ምጥቃስ፣ ዕላማ ዩክሬን ዝተወሰድዋ ክልላት ኣመሊሳ ግዝኣት ሓድነታ ምኽባር እዩ ኢሎም። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ካልኣይ ዙር ሰለስተኣዊ ድርድር ደንብታትን መምርሕታትን ኣመላልኣን ኣለቓቕቓን ማይ ዓብዪ ግድብ ሕዳሴ ኢትዮጵያ ሎሚ ኣብ ኣዲስ ኣበባ ተጀሚሩ። ዘበን መለወጢ ብሔረሰብ ወላይታ በዓል ዮዮ ጊፋታ ኣብ ከተማ ወላይታ ሶዶ ብድሙቕ ይኽበር ኣሎ። ኣብ ቤኒን ብመኽዚን ነዳዲ ብሰንኪ ዘጋጠመ ሓደጋ ባርዕ ሓዊ 35 ሰባት ህይወቶም ሓሊፉ። ክቡራት ተኸታተልቲ፣ ነዚ ሰዓት እዚ ዝሓድናዮም ዜናታት ኣብዚ ዛዚምና። ስለምክትታልኩም ነመስግን። ጌታቸው ኣለሙ፣ ሰሙያ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክኾነልኩም ተመንየ።